እምበር ብመሰረት ዝበልኩኹም ድማ ሕጂ ምርጫ ክትገብሩ ትኽእሉ ኢኹም። እቲ ትመርጹ ቋንቋ እንታይ ክኸውን ኣለዎ? ድምፂ ህዝቢ ኣብዚ ክሰምዕ ስለ ንደሊ ኩሉ ሰብ ዝመርፆ ቋንቋ እንታይ እዩ ሃገራዊ ቋንቋ እንታይ ክኸውን ኣለዎ ኢሉ ኣብዚ ዘራእኩኹም ዘለኹ ቪድዮ ኣብዚ ላዕሊ ዘላ ምልክት ዝኣርማ ዘለኹ ትሪእዎ ኣለኹም። ንሳ ሃሪምኩም ተሪኡ ታሕቲ ወሪድኩም ኣብቲ ሃገራዊ ቋንቋ ናይ ኤርትራ እንታይ ክኸውን ኣለዎ ትግርኛ ቋንቋ ትግርኛ ትመርጽ፣ ኩናማት ቋንቋ ኩናማት ትመርጽ፣ ዓፋር ቋንቋ ሳውት ቋንቋ ከምኡ ማለት እዩ። ኣብ ዘራእኩኹም ዘለኹ ሕጂ ኣነ ሕጂ እዚ ካል ከለኹ ራእይዎ ይኹን ኣሎ 100% ድዳርምኩ ማለት 100% ህበኒ ደሪኡ ኩሉ ሰብ ድምፁ ምስ ሓበ ንኣብነት ኣነ ኣብዚ 100% እዩ ኣለኹ ሓደ መፅእ ኸኒ እዚ ትግርኛ ድሕር ኢሉ ኣብዚ ሳውት ድሕር ኢሉ 50-50 ይኸውን ማለት እዩ። ከምና በለ ናይ ኩሉ ሰብ ድምፂ ኣብዚ ባዕልኹም ክንደይ ሰብ ትግርኛ መሪፆም፣ ክንደይ ሰብ ትግርኛ መሪፆም፣ ክንደይ ሰብ ዛው ዓፋር ኩናማ ናራ መሪፆም ክትሪእዎ ስለ ትኽእሉ